بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ካብ ክታብ ሪያዱ ሳሊሒን እንወስዶ ዘለና፣ ሎሚ እውን ነቲ ዓበይቲ ኣርእስታት ኢማም ነወዊ ራሕመቱላሂ ዓለይሂ ዘስፈርዎ ንዕኡ መግለጺኡ፣ ከምኡ ድማ እቲ ዑለማእ እንታይ ኢሎም ተንቲኖሞ ዝብል፣ ምስ ክቡር ሓውና ሸኽ ኑር ሑሴን እነቕርቦ ዘለና መደብና ኢንሻኣላህ ቀጻሊ እዩ። ብመጀመርያ ሸኽ ኑር ሑሴን እንቋዕ ደሓን መጻኹም። እንቋዕ ደሓን ጸናሕኩም ወልሙሻሂዲን ወጀዛከላሁ ኸይር፣ ባረከላሁ ፊክ። ባረከላሁ ፊክ ሸኽ ኑር ሑሴን። ኣልሓምዱሊላህ ተውፊቕ ናይ ረቡና ዓዘ ወጀል ከምዚ ኢልካ፣ እቲ ረቢ ስብሓን ወተዓላ እንታይ ኣዚዙና፣ ረብል ዓለሚን እንታይ ከልኪሉ፣ ነቢና ሙሓመድ ዓለይሂ ሰላቱ ወሰላም ሱና ናቶም ኣየናይ እዩ እናበልካ፣ ዘተ ምግባር፣ ምዝራብ፣ ምቕራእ፣ ምዕላም፣ እዚ ዓብዪ ኒዕማ እዩ። ረቢ ወፊቑና ድማ ካብዚ ክታብ ሪያድ ሳሊሒን ዝጀመርናዮ ርእስታት ኢንሻኣላህ ሎሚ እውን ዓባይ ኣርእስቲ ባቡ ፊ በያን ከስረት ጥሩቁል ኸይር ትብል፣ እቲ ናይ ኸይር መንገድታት ብዙሕ ምዃኑ ዝገልጽ ኣርእስቲ፣ ዓብዪ ኣርእስቲ ዘንበርዎ ኣሎ። ጠብዓን ኣያት ናይ ቁርኣን ከምኡ ድማ ኣሓዲሰ ነቢይ ሰለላሁ ዐለይሂ ወሰለም ደስፈርዎ በብሓደ ክንርኢ ኢና፣ ግን ብጥቕልል ዝበለ ከም መእተዊ ክትገብረልና። ባረከላሁ ፊክ። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. اللهم صل. ጠብዓን ወላ እቲ ኣርእስቲ ተርኢናዮ ከምቲ ዝበልናዮ፣ ናም። ዳርጋ ኣብኡ ከሎሲ ዳርጋ ፍርቂ እቲ ትሕዝቶ የፍህመካ። ያ ሰላም። ናም። ባብ በያን ከስረተ ጠሪቅ ልኸይር። ናም። ሕጂ ሲ ረቢ ስብሓነሁ ወተዓላ ብዙሕ ኸይር ገይሩ ተቐርብ ናብኡ። ብዙሕ መገድታት ገይሩልና። ናብ ረቢ ንቀራረብ። ናብ ረቢ ንቐርቦ ቦታ። ሓደ ዓይነት ኣይኮነን። ያ ሰላም። ሰብ ምን ጠቢዐቱ ምስ ወዲ ሰብሲ፣ ብፍጥረቱ እንታይ እዩ የብል እዩ። ሓንቲ ነገር ተኾይና ይስልቸዎ እዩ። ሓቂ። መሰለን ሓንቲ ዓይነት መግቢ ተበሊዑ ስልቸው ገለ ኩሉ ከምኡ እዩ። ወይ ሓንቲ ክዳን ትኽደን ወይ ከምዚ እዩ፣ ሳሕ? ናም። ከዛሊክ ኣላህ ከምዚ ረቢ ስብሓነሁ ወተዓላ ስለ ኸሊቁና ዝፈልጠና ጥራይ ሰላት ኣይበለናን። ጥራይ ስያም ኣይበለናን። ጥራይ ላኪን እቲ ባብል ኸይር ናብኡ ዘቕርበና ሲ ኸይራት ብዙሕ ኸይር ገይርዎ። ያ ሰላም። ሓንሳብ ትሰግድ፣ ካብ ሰላት ሽወያ ከማን መሊስካ ከማን ትጸውም፣ ካብ ጽዋም ከማን ኣሎ ዘካ፣ ሓጅ ኣሎ። ከዛሊክ ሓታ ጠለበል ዕልም ትዕለም። ያ ሰላም። ሓታ እሱ ጥራይ ኣይኮነን፣ ወላ እቲ ናይ ኣዱንያ መዓልታዊ ትገብሮ ስራሕ እንተ ደኣ ንያኻ ጸቢቕካ፣ እሱ ከማን ኣጅር ኣለዎ። ያ ሰላም። ምክንያቱ ነብስኻ ኮንካሲ ስድራኻ ክትቅልብ ኢልካ፣ ደቅኻን ሰበይትኻን ክትኣሊ ኢልካ፣ ክትዕቢ ኢልካ ትገብሮ እዚ ኩሉ ሰደቃ፣ ያ ሰላም። በል ኣፍደል ሰደቃ ኢሎም ረሱል ሰለላሁ ዐለይሂ ወሰለም። ያ ሰላም። ስለዚ ሕጂ ድሕር ርኢናዮ እቲ ዒባዳ ናብ ረቢ ዘቕርበና ኣላህ ስብሓነሁ ወተዓላ ከሲራ ገይሩ እቲ መገድስ ብዙሕ ናይ ኸይር ባብ ገይሩልና። ያ ሰላም። ሓንቲ ዓይነት ጥራይ ኣይኮና። ያ ሰላም። ኣብቲኣ ድሕር ተሰልችልና ደኺምና ኣብ ካልእ ንቕይሮ፣ ኣብ ካልእ ተኸምና፣ ያኒ ከምኡ እንዳበልና ናብ ረቢ ንቕርብ ማለት እዩ። ያ ሰላም። ዳሕራይ ስብሓንላህ ኩሉ ሹፍ ወላ ተርኢናዮ እንተን ሓሙሽተ ሰላ ፈርዲ ረቢ ድፍትወን ፈርዲ እተን ሓሙሽተ መዓልቲ ንሰግደን ድሕር ርኢኻየን ክንዲ ምንታይ እየን እተን ፈርዲ ምምክን ኣላሁ ዓለም ሓንቲ ሰዓት ተጠቕሊለን ኣይመጻን። ኣይዋ። እሳተን። እቲ ካልእ ከ እንታይ እዩ? ዚክርላህ ኣሎ፣ ኣዝካር ሰባሕ ኣሎ፣ ኣዝካር መሳእ ኣሎ። ሓታ ስብሓንላህ ምስ ስድራኻ ኮንካ፣ ድኾነ ፈራሕ ክተብለሎም፣ ክትሕጉሶም ኢልካ ተጻውቶ ምስኦም ኮፍ ክትብል ከለኻ ወይ ክትዘናጋዕ ከለኻ፣ በል ወላ ትፈልጥ ኢኻ ረሱል ሰለላሁ ዐለይሂ ወሰለም ኣብ ገለገለ መገሻ እንዳኸዱ ከለዉ ስትና ዓይሻ ነቶም ሰሓባ ኪዱ ቅድሚት እስኹም ትቀደሙ ኢሎሞም። ሽዑ እንታይ ገይሮም? ንቀዳደም ኢሎማ። ስትና ዓይሻ ምስ ኩሉ ሃምናቶም፣ ምስቲ ኩሉ መስኡልያ ናቶም፣ ሓታ እቲ ናብ ሰበይቶም ደስታን ሓጎስን ከምዚ ዓይነት ሙባሕ ዝኾነ ፍቑድ ዝኾነ ናይ ጻውቲ ነገር፣ ከዛሊክ ሓታ ኣብ ገዝኦም ከይተረፈ ከምኡ እዚ ዘየውትሩ ኣለዉ። ስለዚ እቲ ዒባዳ ከስረተ ጠሪቅ ልኸይር ብዙሕ እዩ። እቲኣ ምኽኣል ስኢንካ እቲኣ ኣላትካ፣ እቲኣ ተስኢንካ እቲኣ ኣላትካ። ወላ መጨረሻ ሲ ወላ እታ እሾኽ ወላ ጥርሙዝ ድያ ምስማር ድያ ኣብ መገዲ ጸኒሓትካ ክተልግሳ ከለኻ ከማን ድሕር ሓታ ቦርዱ ፍሽኽ ክትብል ከለኻ ወላ ጽቡቕ ዘረባ ክትዛረብ ከለኻ እዚ ከማን ገዛእ ርእሱ እቲ ባብ ኸይር ናብ ረቢ ዘቕርበካ። ወጅኻ ፍሽኽ ክትብል ከለኻ ገጽካ ከማን ብርሃን ክኸውን ከሎ በል ከምኡ ዘይኮነ ወላ ካብ ሰብ ሕማቕ ምግባር ነዛ ነብስኻ ቆጢብካያ ከማን ሕማቕ ዘይምግባር ዘይምግባር ብመልሓስካ ድዩ ብኢድካ ድዩ ዝኾነ ነገር እዚ ከማን ካብቲ ኸይር እዩ። ስለዚ እቲ ረቢ ስብሓን ወተዓላ ናብኡ ዘቕርበና ብዙሕ ዓይነት ገይሩ ናብ ጀና ዘእትወና። ወላ ሕጂስ ሙሲባ ተመጺእካ ሰብር ክትገብር፣ ዳሕራይ ገለ ሽሻይ ራህዋ ተመጺእካ ኸዓ ሽኩር ክትገብር። ያዕኒ ክንደይ ኣሎ ናብ ረቢ ደብጽሓናሲ ኩሉ ግዜ ኣስለንቲ ናይ ረቢ ስብሓን ወተዓላ ኣብዛ ደለናያ ነፈስ ክሳብ እዛ ህይወትና ደላ ካባና ዝጽበዮ ጎይታ ኣሎ። ንሕና ንገብሮ ናብ ረቢ ዘቕርበና ብዙሕ ነገራት ኣሎ። ወላ ተደኺምካ ሕጂ እታ ዝቐለለት ስራሕን ረቢ ዝፈትዋን ሕጂ ወላ እታ መልሓስካ ጥራይ ንረቢ ምዝካር እዚ ኸማን ክንደይ ደረጃታት ኣጅርን ኣለዎ። ስለዚ እቲ ጠሪግ ኣልኸይር ብዙሕ እዩ። ማሻኣላ ኸይራት ያዕኒ ብዙሕ መገድታት ገይሩልና ረቢ ስብሓን ወተዓላ ናብኡ ደቕርበና ሪዳእ ናይ ረቢ ደምጻልና ወከዛሊክ እቲ ኣጅርና ላዕሊ ዝገብሮ ዘንብና ዝቕፍረልና እዚታት ማለት እዩ። ኣብ ኩሉ እዩ ድኣቱ ማለት እዩ። እዚ በያን ከስረት ጥሩቅ ኣልኸይር ክብለና ከሎ ብሓደ ሸነኽ ድማ እንታይ የረድኣካ እቲ እስልምና ኣልሓምዱሊላህ ንውሱናት ኣይኮነን። እዚኦም ዓበይቲ ጥራሕ ድሰርሕዎ ወይ ደቂ ኣንስትዮ ጥራሕ ድሰርሕዎ ወይ ድማ ምሁራት እዚ ድማ ነዚ ኩሉ ማዕረ ገይሩ በብዓቕምኹም እቲ ሜዳ እንሀ እቲ ኸይራት ድማ ብዙሕ ዓይነት ኣለኩም ዝብል ንኹሉ ዘጠቓልል እውን እዩ ማለት እዩ። ነዓም፣ ሕጂ ሓታ ከምዚ ዝበልካዮ ሲ ወላ ሓያል ዝኾነ ዝሰርሖ ብዙሕ ክኸውን ይኽእል፣ ብዙሕ ወይ ምሁር ዓልም ሓያል ክእለት ዘለዎ ብገንዘቡ ወይ ንጉስ ተኾይኑ መራሒ ተኾይኑ እዚ ሕጂ እቲ ሓላፍነት ናቱ ዓቢ እዩ። ሳሕ ወላ ካብኡ ድታሕቱ ከማን ከምኡ እንዳበሉ ከምኡ ወላ ሕጂ ወላ እቲ ዋርድያ ከማን እዚ ዓመለ ሳልሕ መፍትሒ ንኹሉ። ከምዚ ናይ ኣዱንያ ኣይኮነን። እስኻ ሕጂ ድሕር ሓንሰብ ገለ ደሊኻ ገዛ ክትገዝእ ድዩ ወላ ክቡር ነገር ሰዓት ክትክደን ድዩ ማኪና ክትገዝእ ድዩ ገንዘብ የድልየካ። እቲ ዘይብሉ ላኪን ገዛ ኣይክእልን እዩ። ላኪን ናይ ረቢ ስብሓነሁ ወተዓላ እቲ ዓመለ ሳልሕ ኩሉ እዩ ኩሉ ክእሎ እዩ። ዘይክእሎ የለን። ወላ ኣረጊት ሕጂ ሰበይቲ ኣስተግፍሩላህ ኣስተግፍሩላህ ኢላ ሰላት ዓላ ረሱል ኢላ ዚክርላህ ገይራ ኣብ ገዛ ሕማም ከለዋ ገለ ክንደይ ኣጅሪ ክትከስብ ትኽእል። ስለዚ ሕሙም ዝኽእሎ፣ ጥዑይ ዝኽእሎ፣ ዓቢ ዝኽእሎ፣ ንእሽቶ ዝኽእሎ፣ ኣረጊት ዝኽእሎ፣ መንእሰይ ዝኽእሎ ኩሉ ስራሕ ናብ ረቢ ዘቕርበካ ኩሉ ቀሊል እዩ ወብዙሕ ነገር እዩ ዘሎ። እዚ ራሕማ ናይ ረቢ ስብሓነሁ ወተዓላ። ሓታ ዑምራን ኢብኑ ሑሴን ብዙሕ ግዜ ይሓምም ነይሩ። ደው ኢሉ ምኽኣል ምስ ሰኣነስ ሰሊ ቃኢመን ኢሎሞ። ፈኢን ለም ተስተጢዕ ፈጃሊሰን፣ ደው ኢልካ ስገድ ኢሎሞ። ተዘይክኢልካ ድማ ኮፍ ኢልካ፣ ወረይ ተዘይክኢልካ ከማን ብጎቦ ኮይንካ። ሕጂ እዚ ዲን እዚ ዓጂብ እዩ። ሹፍ መዓኑ ረብና ስብሓነሁ ወተዓላ እሱ ኸሊቑና፣ እሱ ህይወት ሂብና፣ እሱ ንዕማ ሂብና፣ ኩሉ ነገር ስናቱ እዩ። ዝኣዘዘና ክንፍጽም ግድነት እዩ። ሓታ ሕጂስ ኣብ ዝኾነ ደስርሓካ ሰብ ከማን ናይ ኣዱንያ ዝምዝምዚ ድሕር ዘይከኣልካ ኻላስ ውጻእ። ኮምፒውተር ክኽእል ኣለዎ፣ እንግሊሽ ክኽእል ኣለዎ፣ ዓረብ ክኽእል ኣለዎ፣ እዝን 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 ከተማልእ ኣለካ ኢሉ ካብኣ ተጉዲልካ ታሽሙ። ላኪን ረቢ ከሪም ስብሓነሁ ወተዓላ ላ ዩከሊፉ ላሁ ነፍሰን ኢላ ውስዓሃ። እታ ነፍሲ ሲ ብዓቕማ ትግበር። ወላ እቲ ፈርዲ ይብልና ዘሎ ሰላት ካብኣ ትዓቢ የላን። ጠጠው ኢልካ ኣይትኽእልን ኢኻ፣ ኮፍ በል፣ ኮፍ በል ኣይትኽእልን ኢኻ። ብጎቦ ኮይንካ። ብዓቕምኻ በታ ትኽእላ ጌርካ፣ ወላ ልብኻ ጥራይ ኣብ መጨረሻ። ወስያም ከማን ከምኡ። ሹፍ ስያም ሕጂ ፈርዲ እዩ። ሕጂ ስያም ዘይክእል ሰብ ኻላስ ሕማም ኣሎ፣ ክልተ ዓይነት ሕማም። እንተ ደኣ ሕማም ፈመን ካነ ሚንኩም መሪደን ኣው ዓላ ሰፈሪን ፈዒደቱ ሚን ኣያም። እዚ ዝሓዊ ሕማም እዩ። ሓሚምካ ትሓዊ እዩ። ዘይድሕር ጨሪሱ ዘይሓዊ ሕማም ተኾይኑ ኸዓ ሕጂ መሰለን ሽኮር ናቱ ይወርድ እዩ፣ ጨሪሹ ጠጠው ክብል ኣይክእልን እዩ ካብ ምግቢ ንበሎ። እዚ ሕጂ እንታይ ይገብር? ወይ መድሃኒት በብሰዓት ዝወስድ ኣለዎ። እዚ ሕጂ ጣዕሚ ይገብር፣ በስ ተወዲኣ። በስ ሕጂ ኣይጾምኩን ኢሉስ ኣይጉህይን እዩ። እወ መስኪን ይህብ ኩሉ መዓልቲ፣ መስኪን የብልዕ፣ ኻላስ ተወዲኣ። 30 መዓልቲ። ከዛሊክ ዘካ ርአ ሕጂ፣ ዘካ ሕጂ ካብቲ ዋጅብ እዩ። ገንዘብ ድሕር ዘይብልካ ገንዘብ ግድነት ክተውፅእ ዘካ ኣይትበሃልን ኢኻ። በል ንስኻ ትወሃብ ከማን። ሓታ ሓጅ መን ስተጣዓ ኢለይሂ ሰቢላ። ሰቢላ። ሕጂ እቲ ናይ ረቢ ስብሓነሁ ወተዓላ ኩሉ ምስቲ ተካሊፍ ኣይገበረልናን። ዓቕምኹም ግበሩ፣ ትኽእልዎ ግበሩ። ጥራይ ተበገሱ፣ ንያ ጥራይ ግበሩ እዩ ዝብለና ጎይታ ስብሓነ ወተዓላ። ኣማ ላኪን ካብ ዓቕምና ንላዕሊ ከሪም ስለ ዝኾነ፣ ካብ ዓቕምና ንላዕሊ ኣበደን ኣይክልፈናን እዩ። ሕጂ እቲ ኣዋምር ኢሎምኻ ራሕማ ንዓና እዩ። ኣይዋ። እቲ ኣዋምር ኩሉ ትእዛዛት ናይ ረቢ ንዓና ራሕማ እዩ። ንፈልጦን ዘይንፈልጦን ራሕማ። ካብ ክንደይ ሸይጣን የድሕነና፣ ካብ ሕማቕ ጠባያት፣ ካብ ክንደይ ብዙሕ ነገር ናይ ዱንያን ናይ ኣኼራን። ወላ እቲ ስያም ከማን ክንደይ ጥቕምታት ኣለዎ። ሒፋዛ። ስለዚ ሲ እቲ ኣምርላህ ረሒም ከሪም፣ ዓቕምኻ ትገብር፣ ዘይትኽእሎ ከማን ረቢ ስብሓነ ወተዓላ ይረፍዓልካ እቲ ተኣሽሙ። ወላ እቲ ፈርዲ ከማን ረቢ ስብሓነ ወተዓላ ኣይክልፈካን ወላ ይሓስበካን። ንምንታይ ዘይገበርካዮ ኣይብለካን። ናዓም። እዚ እዩ እቲ እታ ቀንዲ ኩሉ ክገብራ ዘለዎ ደይትተርፍ እታ ኢማን እያ፣ እታ ተውሒድ እያ። እዚኣ ተጥዕሙካ ወይ ዘይጠዓመካ ኣይትበሃልን እያ። እዚኣ እታ ፈርድ እያ፣ መእተዊት ቁልፊ እያ ማለት እዩ። ተውሒድ እዚኣ። ፍዕለን እዚ ናይ ተውሒድ ናይ ቀልቢ ነገር፣ ኩሉ ነገር ሕጂ ማለት ሲ ናይ ደገ ሓንሳብ ሓንሳብ ወላ ብኢክራህ ምሽ ገለ ትገብር፣ ሽርክ ዘለዎ ኩፍሪ ትገብር። ብኢክራህ ማለት ወይ ተሃሪምካ ሙክሪህ። ሕጂ ወላ ሓንቲ ላኪን ቀልብኻ እንተ ደኣ وقلبه مطمئن بالإيمان። بالإيمان። እዚ ናይ ኢማን ሓንቲ ዘብለካ የለን፣ ወላ ዝኽልክለካ የለን። ሕጂ ወላ ኣምር ቢልማዕሩፍ ወነሂ ዓን ሙንከር ክትገብር፣ ብኢድካ ኣይትኽእልን ኢኻ ክትቅይሮ፣ መልሓስካ ክትቅይሮ ኣይትኽእልን ኢኻ። ላኪን ኣድዓፈ ልኢማን፣ ረቢ እዚ ኣይፈትኽዋን፣ ላኪን እንታይ ክገብር ዓቕሚ የብለይን ኢልካ፣ እዛ ናይ ቀልብስ ደብለካ የለን። ከምዛ ዝበልካያ፣ ድኾነ ድኹም ኹን፣ ሕሙም ኹን፣ ላኢላሃ ኢለላህ ምስ በለ ሓደ ጎይታ ከም ደሎ ፈሊጡ፣ እቲ ንዕማ ካብኡ ምዃኑ፣ እሱ ዝግብኦ ዒባዳ በቲ ናይ መገዲ ረሱል ሰለላሁ ዐለይሂ ወሰለም፣ እዚ ሕጂ ስብሓንላህ ዘብሎ የለን። ሓታ ክንደይ ኣለዉ ሰሓባ መጺኦም፣ ያ ረሱሉላህ፣ ኢነ ሸራዒ ልእስላም ቀድ ከሱረ ዓለይ፣ ዱለኒ ዓላ ሸይን ኣተሸበሱ ቢህ። ያዕኒ እቲ ሸራዒ ልእስላም ሲ ነየን ክገድፍ፣ ነየን ክገብር በርቲዑኒ፣ ማራ በዚሑኒ። በል እታ ዝፈኾሰት ድማ ሓንቲ ሃበኒ፣ ብኣ ሒዘስ ንጀና ናብ ረቢ ዘፍትወኒ ነገር ሃበኒ። እንታይ ኢሎሞ ረሱል ሰለላሁ ዐለይሂ ወሰለም? ላ የዛሉ ሊሳኑካ ረጢበን ቢዚክሪላህ። ያዕኒ ኣለስልሶ ዚክር ማለት ሲ ረጥብ ማለት ክደርቕ የብሉን ክደርቕ የብሉን መልሓስካ። ብኣ ከሎ ስብሓንላህ፣ ካብቲ ስብሓንላህ ተኢልካ ናብ ላሓውላ ወላ ቁወተ ሰላት ዓላ ረሱል እስትግፋር ብዙሕ እዩ ዘሎ። ስለዚ ሲ እዚኣ ሕጂ እታ ዝቐለለት እያ። ዚክርላህ ወላ ሕሙም ክብላ ዝኽእል እዩ። ገዝኡ ወላ መስፋሕ ሒዙ ድዩ፣ ወላ ደቂሱ ከሎ፣ ወላ ብጎቦ ላንዳ ገሽካ ከለኻ ድዩ። ሓታ ረቢ ስብሓነ ወተዓላ ኢሉና፣ ኢነ ፊ ኸልቂ ሰማዋት ወልኣርድ ወእኽትላፊ ለይል ወነሃር ለኣያትን ሊኡሊል ኣልባብ ኣለዚነ የዝኩሩነ ኣላህ ቅያመን ወቁዑደን ወዓላ ጅኑብሂም ወየተፈከሩነ ፊ ኸልቂ ሰማዋት ወልኣርድ ረበና ማ ኸለቅተ ሃዛ ባጢላ ሱብሓነከ ፈቂና ዓዛበ ናር። ስለዚ ሕጂስ እቲ ተፈኩር ከማኒ። ኣይዋ፣ ተፈኩር ክገብር፣ ወዚክርላህ ክገብር፣ እንታይ እዩ፣ ዱዓ ክገብር፣ ወቂና ዓዛበ ናር፣ ሹፍ እታ መጨረሻ። ዚክርላህ ክገብር። ሕጂ ሲ ረቢ እግፊርሊ ወርሓምኒ እንዳበለ፣ ሕጂ ወላ እቲ ሕሙም ክብላ ክእል እዩ። እስትግፋር፣ ላኢላሃ ኢለላህ ዋሕደሁ ላ ሸሪከ ለሁ፣ ኩሉ ክብላ ክእል እዩ። ሓታ ከሊማታን ከፊፋታን ሰቂላታን ፊል ሚዛን ሓቢበታን፣ ሱብሓነላሂ ወቢሓምዲ፣ ሱብሓነላሂል ዓዚም። ስለዚ ሕጂ ሹፍ፣ ሓታ ረሱል ሰለላሁ ዐለይሂ ወሰለም ክመጽዎ ከለዉ ገለ ሰባት፣ ካብዚስ ኣነ ድኹም እየ እሞ ገለ ሃበኒ፣ ፈኩስ ነገር ፍቱው ናብ ረቢ ይህብዎ። ሕጂ ሲ እዛ ዚክርላህ ሳህላ እያ። እንታይ ኢኻ እሞ ኣብ ጎቦ ዲኻ ክትድይብ? ወላ እንታይ ኢኻ ክትኩዕት? ወላ ምንታይ መገሻ ድዩ ዘለዋ? ምስካም ድዩ ዘለዋ? ወላ ሓንቲ የብላን። ሓንቲ የብላን። ፈኳስ እያ። ምዝራብ ከኣ ኣስለን ኣይተርፈካን እዩ። መልሓሱ ምንቅስቃሱ እዩ ዘርፉ። ላኪን እቲ ትዛረቦ ናይ ረቢ ዚክራ ክትብሎ ከለኻ፣ ሓታ ሰለፍ እንታይ ይብሉ ነይሮም? ከስረተ ዚክሪላህ ይብሉ ነይሮም። ብዛዕባ ናይ ረቢ ጥራይ መልሓስካ ምዝካር ትጃራ ራቢሓ። ኣብ ኣዱንያን ኣብ ኣኺራን። ላኪን ከስረተ ዚክሪ ልመክሉቅ ትጃራ ኻሲራ። ኣኑ ናይ መክሉቅ ተተዛሪብካ ተብዚሕካዮ ካብ መጠን ንላዕሊ ወይ ኣብ ሕሜታ ተወዲእካ ትሱ ዘንቢ በዓል። ኣብ ሕሜታ ድዩ፣ ኣብ ነሚማ ድዩ፣ ኣብ ገለ ቢልካ ኣብ ምርጋም ድዩ፣ ወይ ሕማቕ ዘረባ ድዩ ገለ ክዛረብ ዘንቢ እዩ። ሓታ እቲ ጽቡቕ ከማን ካብ መጠን ንላዕሊ ሲ እዚ ከምዚ እንድዩ ከምዚ ኢልካ ብዛዕባኡ ምዝራብ ሲ እንታይ እቲ ፋኢዳ ናይ መክሉቅ ወላ ሓንቲ ናይ መክሉቅ እቲ ፋኢዳ ይብልካ። ሕጂ ብኸምኡ ምኽንያት ሲ ሓታ ብዙሕ ፈዋኢድ ኣሎ። ሼክ እብኒ ተይሚያ እንታይ ኢሎም? ንወዲ ሰብ ዚክርላህ ሲ ልክዕ ከምዚ ማይ ንዓሳ እዩ። ማይ ንዓሳ እዩ። ዓሳ ካብ ማይ ተወፂኡ ከብል ኣይክእልን። ሓያቱ ፅቡቅ ክነብር ኣይክእልን። ላኪን ንስኻ ስብሓንላ ቢላሂ ንሕና ከዓ ድሕር ዚክርላህ ጌርና ክንደይ ፈዋኢድ ኣለና። ኣወል ኢሎም ምጥሚናን ናይ ቀልቢ ትረክብ፣ እንሽራሕ ናይ ሰድሪ መራ፣ እቲ ሕማም ናይ ቀልቢ ይወፅእ፣ ኑር ዓላ ኑር ኸውን። ሊኣኑ ምስ ረቢ ርክብ ኮይኑ ኣሎ ማለት። ርክብ ኮይኑ ኣሎ። ቀዊ ሕጂ ከኣነክ እቲ ኩሉ ዒባዳ ኣስለ ምእንቲ ዚክርላህ እዩ፣ ረቢ ንኸይርሳዕ እዩ። ያ ሰላም። ኣይዋ፣ ናዓም። ወኣቂሙ ሰላተ ሊዚክሪ ኢሉ። ያ ሰላም፣ ፍዕለን። ናዓም። ኢዘን እዚ በያን ከስረት ጥሩቅ ልኸይር ኢሎም ኢማም ነወዊ፣ ጠብዓን ካብቲ ኩላ ግዜ ኣካይዳና ክኸውን ደለዎ መርትዖ ክህልዎ ኣለዎ። ሓንቲ ነገር እንድሕር ደኣ ከም ኣርእስቲ ድዩ ወይ ከምዚ ክኸውን ኣሎ ወይ እዚ ኣይትግበሩ ኢልካ ክትክልክል ክተፍቅድ እንተ ደኣ ኮይንካ፣ ኩላ እዚ ግዜ ቃለ ላህ ወቃለ ረሱሉሁ ክኸውን ኣለዎ። ቁል ሃቱ ቡርሃነኩም ኢን ኩንቱም ሳዲቂን ኢሉ። ወሊዛሊክ ናይቶም ዑለማ ኣካይዳ ድማ ከምኡ እዩ ነይሩ። ቅድም ኣያት ቁርኣን ይዝክሩ፣ ነታይ ኢልናያ ዘለና ሕጂ ከትረት ጥሩቅ ልኸይር ኢልና፣ እቲ ናይ ኸይር መዓጹ፣ እቲ ናይ ኸይር መንገዲ ሲ ብዙሕ እዩ። ንዕኡ ቁርኣን መደገፍታ፣ ከምኡ ድማ ኣሓዲስ፣ ከምኡ ድማ ናይ ሰሓባ ተግባራት እዩ ድዝክር ማለት እዩ። ካብተን ቀዲሙ ድዘከራ ኣብ ሱረት ልበቀራ መበል 215 ዘላ፣ ወማ ተፍዓሉ ሚን ኸይሪን ፈኢነ ላሃ ብሂ ዓሊም ኢሉ። እዚኣ ሕጂ ብድሕሪኡ እውን ኣብ ሱረት ልበቀራ እውን 297 ደላ፣ ወማ ተፍዓሉ ሚን ኸይሪን፣ እቲኣ ወማ ተፍዓሉ ሚን ኸይሪን ፈኢነ ላሃ ብሂ ዓሊም። እዚኣ ድማ ወማ ተፍዓሉ ሚን ኸይሪን ያዕለሙሁ ላህ። መሊሱ ድማ ኣያት ናይ ቁርኣን እውን ፈመን ያዕመል ሚትቃለ ዘረትን ኸይረን የራ። ከምኡ እውን ኣብ ሱረት ልጃትያ ደላ መን ዓሚለ ሳሊሓን ፈሊነፍሲሂ። እዚ ኩሉ እዚ ኣያት እዚ ወልኣያቱ ፊልባብ ከሲራ ኢሉ። ካሊእ እውን ብዙሕ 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 ኣያት እውን ነቲ ባብ ናይ ከትረቱል ኸይር ስኒ ሰፊሕ ምዃኑስ ኣለና ይብል ማለት እዩ። ናዓም፣ እቲ ከትረቱል ኸይር ክንብል ከለና ጠብዓን እቲ ኸይር ብዙሕ እቲ ኸይራት፣ ላኪን ሓንሳብ ሓንሳብ ኣሎ እቲ ኸይር ቦርዱ እንታይ ክኸውን ኣለዎ? ኣስለን ኣስወቡሁ ወኣኽለሱ። ወኣኽለሱ። ያ ሰላም። እወ፣ ኩሉ ግዜ ሲ እቲ ከም ዝበልካዮ ናይ ዲን ቃለ ኣላህ ቃለ ረሱል እዩ። ኣይዋ። ድሕር ናብ ረቢ ትቕርበካ ኮይና ስቕ ኢልካ ብርእስኻ ተምጽኣ ነገር የለን። ደሊል እያ ተድሊ። ኣይዋ። ዒባዳ ተይልካያ። ኣይዋ። ለኣኑ ረቢ ዝደልዮ ዒባዳ ከምቲ ዝደልዮ ኢና ንዓብዶ ንጎይታ ንግዝኦ። ኣማ ላኪን ብርእስና ኣይንምህዝን ኢና። ጠይብ፣ ሕጂ ንኣብነት ንምጻእ ወዲ ሰብ ሕጂ ኣነ ስጋ ክገድፍ እየ ኢልካ። ንምንታይ? ኣይበልዕን እየ። ኣይበልዕን እየ ስጋ ኢሉ። ሕጂ ንምንታይ ተልካዮ? ምእንታን ረቢ ክፈትወለይ፣ ናብ ረቢ ክቕርብ፣ ኣጅሪ ክኾነኒ፣ ዘንበይ ክቕፍረለይ፣ ጀና ክእትወኒ ተይሉካ፣ ኣበየላ ደኣ ደሊል ኢኻ ትብሎ። ኣይዋ። ስጋ ገዲፎምሲ ረሱል ተቐሪቦም ስጋ ግደፉ ዝብል ኣሎ ትብሎ። ኣይዋ። እዚ ሕጂ ንምንታይ እቲ ናይ ዒባዳ ጠሪቕሲ ረቢ ሙሓደድ ገይርዎ ጃህዝ እዩ ዘሎ። ጥራይ ግበሮ ኢና ንበሃል ዘለና እምበር ገለ ባዕልኻ ብርእስኻ ኣይተምጽእን ኢኻ፣ ኣይትምህዝን ኢኻ። ኣይዋ። ሹፍ፣ እዚኣ ሕጂ ምሽ ንረቢ ተቕርበካ፣ በል ካብ ረቢ ተርሕቐካ ኣወለን። ኣይዋ። ዘንቢ ኸኣ ኣለካ። ለኣኑ ብድዓ እንታይ ጌርካ ኣለኻ? ሓድሽ ሓድሽ ምህዞ ኣምጺኻ። ምህዞ ኣምጺኻ ኣለኻ። እዚ እዩ እቲ ዘለኩ። ያ ሰላም። ላኪን ሕጂ ስጋ ብነብስኻ ገዲፍካዮ፣ ወላ ሓንቲ የብሉን። ብዓዳ ብኖርማል። ጸለዮ ስጋ ጸለዮ ኢልካ ገዲፍካዮ፣ ሓንቲ ዘንቢ የብሉን። ናም። ላኪን ረቢ ክፈትወለይ እንድሕር ኢልካ ግን መን ኢሉካ? መን ኢሉካ? ኣብ ሸርዒ ኣሎ ድዩ? ኣብ ቁርኣን ኣሎ ድዩ? ሱና ኣሎ ድዩ? እዚኣ እታ ነገር። እዚኣ ሲ ዓባይ ሚዛን እያ እምበር፣ ከምኡ ተዝኸውን ወማ ተፍዓሉ ሚን ኸይሪን ኢሉ እዩ እሞ ረቢ ድላይና ንስራሕ ሰላት በብድ ጣዕመካ ጌርካ ክትሰግዶ፣ ከከም ዝመሰለካ ረክዓት ጌርካ ክትሰግድ ሲ ኩሉ ቅርጺ ሓደ ዓይነት ዘይብሉ ስታይ ምኾነ ነይሩ ማለት እዩ። ፍዕለን ሕጂ ረአ ሕጂ ገለ ሰብ እንታይ ምበለ? እንታ መቕሪብ ሲ ንምንታይ 10 ደይ ንገብራ? ረሱል እኮ መሽቁል ነይሮም፣ ኣብ ግዜኦም ከምዚ ነይሮም፣ ጸልማት እዩ ነይሩ፣ ልቺ ነበሮም። ባዕሉ ሕጂ ምሂዙ 10 ተሰጊድዋ እንታይ ክትከውን? ወላ እውን ኣርባዕተ ከማን ተገይርዋ። ተገይርዋ ኣርባዕተ ከማን ረቢ ይቕበላ። ኣይቅበላን። እወ፣ ንምንታይ? ሰለስተ እያ፣ ሰለስተ። ሰለስተ፣ ሰለስተ። መን ኢሉ? ረቢ ኢሉ። ከመይ ገይሮማ? ከምታ ረሱል ሰለላሁ ዐለይሂ ወሰለም ሰሉ ከማ ረኣይቱሙኒ ኡሰሊ። ኡሰሊ። ሕጂ እስኻ መሰለን እዛ ስጋ ዝበልናያ ወይ ዶክተር ኣይትብላዕ ኢሉካ፣ ኖርማል። ወይ ምስ ጥዕናኻ ኣይተሳምዕን ወይ ብኻ ብነብስኻ። ላኪን ድሕር ንያ ጌርካ ናብ ረቢ ክቕበር እየ ከም ዒባዳ ተጌርካያ፣ እዚኣ እታ ዘንቢ ትኸውን ዘላ። እዚኣ እታ ብድዓ ትኸውን ዘላ። ሕጂ እቲ ብድዓሲ ንረቢ ክንዲ ዘቕርበካ ካብ ረቢ የርሕቐካ። ርእ እንዶ ሕጂ እቲኦም ሰለስተ እንታይ ድዮም ኢሎም? ኸይር እንድዮም ደልዮም። ናዓም። እቲ ዒባዳ ናይ ረሱል ክሓቱ ምስ መፁ ሰለስቲኦም ናይ ረሱል ሓቲቶም። ብናታቶም ከምዚ ክንገብር ኢና፣ ከምዚ ክንገብር ኢና ምስ በሉ ረሱል ዓለይሂ ሰላቱ ወሰላም ኣይተቐበልዎምን። ጠብዓን እዚ ጀሚርናዮ ዘለና ኣርእስቲ ንነዊሕ ግዜ እውን ኣጸቢቕና ዕሙቕ ዝበለ ፍልጠት ዘድልዮ እዩ። ብፍላይ እዛ ሚዛን ናይ ሸሪዓ ዝበልናያ ብኣ ክንጅምር እንሻኣላህ ኣብ ድመጽእ ግዜ፣ ኣኺሉ ሰዓት ስለ ዝበሉ። ክቡራት ተኸታተልቲ መደብና እንሻኣላህ ድጀመርናዮ ትሕዝቶና ኣብ ድመጽእ ክንቅጽሎ ኢና። ክሳብ ሽዑ ነስተውዲዕኩሙላህ። ወሰላሙ ዓለይኩም ወራሕመቱላሂ ወበረካቱ።